ኢራን ብፍላይ ድማ ርእሰ ከተማ ኢራን ቅድሚ ሕጂ ተራእዩ ብዘይፈልጥ ድርቂ ተጠቒዓ ኣብ ዘላትሉ ግዜ፣ ከምኡ ድማ ኣብቲ ሃገር ዋሕዲ ማይ ኣጋጢሙ ኣብ ዘለወሉ እዋን፣ ፕሬዚደንት እቲ ሃገር መስዑድ ፐዘሽኪያን ኣብ ቀረባ እዋን ማይ እንድሕር ዘይሃሪሙ ካብ ጥህራን ክንወፅእ ክንግደድ ንኽእል ኢና ኢሉ። ኣብዚ እዋን ኢራን ክብረ ወሰን ብዝሓዘ መልክዕ ኣመና ትሑት ዓቐን ዝናብ ዝረኣየላ ዘሎ ኮይኑ፣ ናይ ትሕቲ መሬት ዝተዓቑረ ማይ ድማ እንዳተጸንቀቐ እዩ ዝመጽእ ዘሎ። እዚ ቅልውላው እናገደደ ኣብ ዝኸደሉ ዘሎ እዋን እዩ ድማ ዜጋታት እቲ ሃገር ብዝተኸኣሎም መንገዲ ማይ ክዕቅቡ ብሰብ መዚ እቲ ሃገር ጻውዒት ዝቐርብ ዘሎ። ፕሬዚደንት ኢራን መስዑድ ፐዘሽኪያን ኣብዚ ቀረባ እዋን ኣብ ጥህራን እኹል ማይ እንድሕር ሃሪሙ ምክፍፋል ማይ ክጅመር እዩ ክብል ተዛሪቡ። ይኹን እምበር ማይ ምዕዳል ጥራይ ነቲ ሕጽረት ማይ ንምቅላል እኹል ክኸውን ከም ዘይክእል እውን ገሊጹ። እቲ ምክፍፋል እንተዘይሰሪሑ ግን ካብ ጥህራን ክንወፅእ ክንግደድ ንኽእል ኢና ክብል እውን ፕሬዚደንት ኢራን መስዑድ ፐዘሽኪያን ተዛሪቡ ኣሎ። እቲ ፕሬዚደንት ኣብ ዝሃቦ መግለጺ ኣብ ጋዜጣታት ኢራንን ኣብ ማሕበራዊ መራኸቢታትን ነቐፌታ ኣስዒቡ ዘሎ ኮይኑ፣ ከንቲባ ጥህራን ነበር ድማ ነቲ ናይቲ ፕሬዚደንት ሓሳብ ይዋዘ እዩ ዘሎ ኢሉ ብምግላጽ፣ ካብ ጥህራን ምውጻእ ትርጉም የብሉን ኣይከኣልን እዩ እውን ኢሉ። ሰብ መዚ ሜትሮሎጂ ኢራን ኣብ ዝቕጽሉ 10 መዓልታት ዝናብ ክዘንብ ትጽቢት ከም ዘይግበር እዮም ዝገልጹ። እዚ ከምዚ ኢሉ እንከሎ ኸዓ ሕጽረት ማይ ኣብታ ርእሰ ከተማ ንዝነበረ መዓልታዊ ህይወት ጸሊዎ ምህላው ይሕበር። ሰበ ስልጣን ኢትዮጵያ ብዛዕባ ኣፍ ደገ ባሕሪ ብተደጋጋሚ መግለጺታት ይህቡ፣ ከምኡ ድማ ናይ ምፍርራሕን መጠንቀቕታታትን መደረታት የስምዑ ኣብ ዘለውሉ እዋን፣ ኣብ መንጎ ኤርትራን ኢትዮጵያን ኲናት ከይውላዕ ተሰጊኡ፣ ሰበ ስልጣን ክልቲአን ሃገራት ናይ ቃላት ምልልስ ኣብ ዝገብሩሉ ዘለዉ እዋን፣ ዶቸ ቬለ ዝበሃል ጀርመናዊ ማዕከን ዜና ብዛዕባ ዘሎ ኩነታት ኣመልኪቱ ዘርጊሕዎ ኣብ ዘሎ ጸብጻብ፣ ኣብ መንጎ ክልቲአን ሃገራት ጎንፂ ናይ ምልዓል ተኽእሎ ዝለዓለ ምዃኑ ኣብቲ ጸብጻብ ትንታነ ዝሃቡ ክኢላታት ሓቢሮም። እቲ ኢትዮጵያ ንኤርትራ ንምፍርራሕ ዓሊማ ኣላ ድያ? ኢትዮጵያ ሕልሚ ወደብ ገማግም ባሕርን ኣብ ቀርኒ ኣፍሪቃ ኲናት ከይፈጥር ስግኣት ይውስኽ ኣሎ። ገለ ኸኣ ኢትዮጵያ ኣብ ልዕሊ ጎረቤት ሃገር ኤርትራ ወራር ከይተፈጸም እውን ይሰግኡ እዮም ብዝብል ኣርእስቲ እዛ ማዕከን ዘርጊሓቶ ኣብ ዘላ ጸብጻብ፣ ነቲ ኣብ መንጎ ኤርትራን ኢትዮጵያን ዝጸንሐ ነዊሕ ታሪኽ፣ ብፍላይ ድማ ናይ መግዛእትን ፌደሬሽንን ድሕሪ ምዝርዛር፣ ኣብዚ እዋን ዝምድና ክልቲአን ሃገራት ሓርፊፉ ናብ ዝተሓተ ደረጃ ወሪዱ ከም ዘሎን ኣብ ዶብ ዝርከቡ ህዝብታት ድማ ኲናት ከይክፈት ሰጊኦም ምህላዎም ገሊጻ። ኣብ ዩኒቨርሲቲ ሜሪላንድ ኣሶሺየትድ ፕሮፌሰር ዝኾነ ሚካኤል ወልደማርያም ነዛ ማዕከን ኣብ ዝሃቦ ትንተና፣ ኣብ መንጎ እዘን ክልተ ሃገራት ጎንፂ ናይ ምልዓል ተኽእሎ ልዑል እዩ ዘሎ ክብል እንከሎ፣ ኣብዚ ዝሓለፈ ቀረባ ኣዋርሕን ሰሙንን ድማ ኣብ መንጎ ክልቲአን ሃገራት ዘሎ ወጥሪ ቁሉዕ እዩ ኮይኑ ዘሎ ክብል እዩ ተንቲኑ። ኣብ ጸብጻብ ከኣ ካልኦት ተንተንቲ ኢትዮጵያ ኣብ ልዕሊ ኤርትራ ወተሃደራዊ ስጉምቲ ናይ ምውሳድ ተኽእሎኣ ትሑት እዩ ክብሉ እንከለዉ፣ እቲ ምኽንያት ድማ ሰራዊት ኢትዮጵያ ኣብዚ እዋን ኣብ ዝተፈላለየ ክፋላት እቲ ሃገር ኣብ ዘሎ ምስ ከም ፋኖን ኦነግን ዝኣመሰሉ ሓይልታት ዝገብሮ ዘሎ ውግእ ንሰራዊቱ መጢጥዎ ዘሎ ብምዃኑ፣ ዓሰብ ንምሓዝ ውግእ ክገብር ዘሎ ተኽእሎ ጸቢብ እዩ ብምባል ገሊጾም። እዚ ከምዚ ኢሉ እንከሎ ድማ ኢትዮጵያን ሪፖርተር እትበሃል ማዕከን ነቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሓለፈ ቀረባ እዋን ኣብ ፓርላማ ሃገሩ ብዛዕባ ናጽነት ኤርትራ ኣመልኪቱ ኣብ ዝሃቦ መግለጺ፣ ብዛዕባ ምግንጻል ዝኾነ ሕጋዊ ወረቐት ኣይረኸብናን፣ ባይቶ ይኹን ካቢነ ሚኒስትራት ዝወሰዶ ውሳነ ዝምልከት ሕጋዊ ሰነድ ኣይረኸብናን ብምባል ብዛዕባ ናጽነት ኤርትራን ብዛዕባ ኢትዮጵያ ብዘይ ኣፍ ደገ ባሕሪ ዝተረፈትሉ ተዛሪብዎ ዝነበረ መግለጺ ብምድጋም፣ እቲ ዘቕረቦ ሕቶ ብፍላይ ድማ ብዛዕባ ሕጋዊ ሰነዳት ብዝምልከት ብብዙሓት ኢትዮጵያውያን ዝሕተት ከም ዝኾነ፣ ብላዕለዎት ዲፕሎማሰኛታት እቲ ሃገር እውን ደገፍ ዘለዎ ምዃኑ ምስ ገለ ናይ ቅድም ዲፕሎማሰኛታት እቲ ሃገር ኣብ ዝገበረቶ ቃለ መሕትት ከም ዝተገልጸ ሓቢራ። ኣብይ ኣሕመድ ኤርትራ ናጻ ዝኾነትሉ መንገዲ ናይ ካቢነ ይኹን ናይ ባይቶ እቲ ሃገር ሰነድ ኣይረኸብናን ድሕሪ ምባሉ፣ ብወገን ኤርትራ ተዋሂቡ ኣብ ዝነበረ መልሲ፣ ኤርትራ ናጽነታ ብቓልሳ ዝተጓናጸፈቶ እምበር ፈትዩ ዝሃባ ከም ዘየለ፣ ናጽነታ ኸኣ ሕጂ ዘይኮነ ብ1940ታት ክትጓናጸፍ ይግብኣ ከም ዝነበረ፣ ይኹን እምበር ኣሜሪካ ንረብሓታታ ንምሕላው ከምኡ ድማ ብድፊት ኢትዮጵያ ንኤርትራ ናብ ፌደሬሽን ክትቁረን ከም ዘገደደት ብምግላጽ፣ ነቲ ብወገን ኢትዮጵያ ብዛዕባ ናጽነት ኤርትራ ከምኡ ድማ ኣፍ ደገ ባሕሪ ዝቐርብ ሕቶታት ንኣህጉራዊ ሕግን ልኡላውነትን ዝጥሕስ እዩ ብምባል እያ መሊሳትሉ ነይራ። ምስ ኢትዮጵያ ብጉዳይ ዓብዪ ግድብ ሕዳሰ ካብ ነዊሕ እዋን ኣትሒዛ ኣብ ፖለቲካዊ ወጥሪ ዘላ ግብጺ፣ ኣብቲ ዞባ ብዲፕሎማስያዊ መዳይ ንኢትዮጵያ ንምብዳህ ኣብ እትገብሮ ዘላ ጻዕርታት ምስ ኤርትራ ዘለዋ ርክብ ተሐይል ኣብ ዘላትሉ ግዜ፣ ሕጂ ድማ ኣብታ ኢትዮጵያ ቀንዲ ንስለ እትቕርቦ ንብረት ብመንገዳ ንወጻኢ እተቕርበላ ጅቡቲ፣ ኣብ ህንጸት ወደብን ናይ ሎጂስቲካዊ መደበራትን ምምሕዳር ወደብን ክትሳተፍ ዘኽእላ ንግዳዊ ስምምዓት ክትፍርም ተቓሪባ ምህላዋ ተገሊጹ። እዚ ተበግሶ ኸኣ ኣብ ቀረባ እዋን ምክትል ቀዳማይ ሚኒስተር ግብጺ ናብ ጅቡቲ ኣብ ዝገብሮ ዑደት ብምፍርራም ክዛዘም ትጽቢት እዩ ዝግበረሉ። መሰረት ናይቲ ምትሕብባር ከኣ ኣብ መንጎ መሓመድ ፋቲ ሙሳ ዝምራሕ ልኡኽ ግብጽን ኣቦ ወንበር በዓል መዚ ወደባትን ናጻ ዞባታት ጅቡቲ ኣቡበከር ዑመር ሃዲን ድሕሪ ዝተኻየደ ዘተ ዝተረኽበ ምዃኑ እዩ ዝግለጽ። ግብጺ ኣብ ጅቡቲ ብፍላይ ድማ ኣብ መዳይ ወደባት ወፍሪ ንኽትገብር ካብ ነዊሕ እዋን ክትሰርሕ ዝጸንሐት ኮይና፣ ኣብዚ እዋን ድማ ምስ ጅቡቲ ዳርጋ ኣብ ስምምዕ በጺሓ፣ ኣብታ ሃገር ኣብ መዳይ ወደብን ሎጂስቲክን ወፍሪ ክትገብር እያ። እቲ ዝግበር ዘሎ ዘተ ድማ ኣብ ዝቕጽል ቀረባ እዋን ምክትል ቀዳማይ ሚኒስተር ግብጽን ሚኒስተር ልምዓትን ኢንዱስትሪን ግብጺ ካምል ኣልወዚር ናብ ጅቡቲ ወግዓዊ ዑደት ኣብ ዘካይደሉ ክካየድ እዩ። ብተወሳኺ ኣብቲ ዑደት ክኽተም ዝግብኦም ስምምዓት ተኸቲሙ ንሓያሎ ስትራቴጂካዊ ፕሮጀክታት ድማ ሓደሽቲ እማመታትን ስምምዓትን ክግበር ምዃኑ እውን ተፈሊጡ ኣሎ። ዓዲ እንግሊዝ ብመትረብ እንግሊዝ ንዝኣትዉ ዘይሕጋውያን ስደተኛታት ንምክልኻል ሕግታት ኣብ ዘትረረትሉ መዓልቲ ኣብ ሓደ መዓልቲ ልዕሊ 500 ስደተኛታት ናብታ ሃገር ከም ዝኣተዉ ተገሊጹ። ኣብ ሓደ መዓልቲ 503 ስደተኛታት ንመትረብ እንግሊዝ ብምስጋር ናብ ዓዲ እንግሊዝ ኣትዮም ኣለዉ። እዚ ዝኸውን ዘሎ ኸኣ መንግስቲ ዓዲ እንግሊዝ ዴንማርክ እትኽተሎ ኣገባብ ምክትታል ሓለዋ ዶብን ፖሊሲታት ሓተቲ ዕቑባን ከም ኣብነት ብምውሳድ ሓድሽ ሕጊ ከተኣታቱ ኣብ ዝሓስበሉ ዘሎ እዋን እዩ። እቶም ብቐዳም ናብ ዓዲ እንግሊዝ ዝኣተዉ ልዕሊ 500 ስደተኛታት ብሸውዓተ ንኣሽቱ ጀላቡ እዮም ነቲ መትረብ ዝሰገርዎ። ብሰንበት እውን ካልኦት ስደተኛታት ካብ ፈረንሳ ብምብጋስ ናብ ወደብ ዶቨር ናይ ዓዲ እንግሊዝ ኣትዮም ተባሂሉ ኣሎ። ብሓፈሻ ኣብተን ሰለስተ መዓልታት ብድምር 1772 ስደተኛታት ንመትረብ እንግሊዝ ቆሪጾም ናብ ዓዲ እንግሊዝ ከም ዝኣተዉ ተገሊጹ። እዚ ኸኣ ኣብ 2025 ነዚ መትረብ ብምስጋር ናብ ዓዲ እንግሊዝ ዝኣተዉ ቁጽሪ ስደተኛታት ናብ 38,726 ክብ ኣቢልዎ ኣሎ። እዚ ዝኸውን ዘሎ ኸኣ ጸሓፊት ውሽጢ ዓዲ ሻባና ማሕሙድ ኣብ ጥቅምቲ ነቲ ዴንማርክ እትኽተሎ ኣገባብ ሓለዋ ዶብን ፖሊሲታት ሓተቲ ዕቑባን ከጽንዑ ሰብ መዚ ናብታ ሃገር ድሕሪ ምልኣኻ እዩ። ዴንማርክ ትኽተሎ ፖሊሲ ሓተቲ ዕቑባን ኣገባብ ሓለዋ ዶብን ካብ መላእ ኤውሮጳ እቲ ዝተረረን ዝጸንዐን ምዃኑ እዩ ዝግለጽ። ኣብ 2023 26,699፣ ኣብ 2024 ከኣ 32,119 ስደተኛታት ንመትረብ እንግሊዝ ሰጊሮም ናብ ዓዲ እንግሊዝ ኣትዮም ምዃኖም ይፍለጥ። ኣብ 2025 ዝሰገሩ ግን እዛ ዓመት ገና ከይተወደአት እንከላ ካብቲ ዓመት ዝነበረ ብልዕሊ 6,000 ዝዛይድ ኮይኑ ተመዝጊቡ ኣሎ። ጸሓፊት ጉዳያት ውሽጣዊ ዓዲ ሻባና ማሕሙድ ኣብ መወዳእታ እዚ ወርሒ ነቲ ዴንማርክ ትኽተሎ ኣገባብ ከም ሞዴል ብምውሳድ ነቶም ኣብታ ሃገር ዕቑባ ዘይረኸቡ ካብታ ሃገር ብቐሊሉ ክጥረዙ ዘፍቅድ ሕጊ፣ ከምኡ ኸኣ ነቶም ብምጥርናፍ ስድራ ቤት ናብ ዓዲ እንግሊዝ ክኣትዉ ዝፍትኑ ዝያዳ ዘጽብብ ዝብል ዝርከቦ ሓድሽ ጽኑዕ ሕግታት ከተፍልጥ ምዃና ተፈሊጡ ኣሎ። መንግስቲ ዓዲ እንግሊዝ ኣብ መስከረም ብምጥርናፍ ስድራ ቤት ስድርኦም ከምጽኡ ንዝደልዩ ሓድሽ ምዝገባ ደው ምባሉ ዝዝከር እዩ። ከም ዝፍለጥ ሃገረ ዴንማርክ ኣብ ምጥርናፍ ስድራ ቤትን ኣብ ልዕሊቶም ብግዝያውነት ኣብታ ሃገር ክነብሩ ዝፍቀዶም ስደተኛታትን እትኽተሎ ፖሊሲ ካብ መላእ ኤውሮጳ ዝኸበደ ምዃኑ ይግለጽ። ዴንማርክ ብጀካ ኣብ 2020 ብሰንኪ ለበዳ ኮሮና ዝነበረ እገዳታት በረራ ዝገበረቶ ሕድገታት እንተዘይኮይኑ ኣብታ ሃገር ዕቑባ ዝሓቱ ስደተኛታት ዕድሚኦም ትሕቲ 40 ከም ዝኸውን እያ ገይራ። ንዓዲ እንግሊዝ ድሌት ካብ ዝፈጥረሉ ሕግታት ከኣ ሓደ እዚ ምዃኑ ይንገር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።